بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ቀኒኹም? السلام عليكم ورحمة الله وبركاته. ከመይ ትኾኑ? እንኳዕ ደሓን መጻእኩም፣ እንኳዕ ደሓን ተራኸብና። ከኣ ሎም መዓልቲ ከም ቆጸራና ኩሉ ግዜ ሓሙስ ሰዓት 5 ብኤርትራ ኣቆጻጽራ እዚ መደብ ኣለና ማለት እዩ። ሓቂ ድለያ ዝብል። ዝሓለፈ ግዜ ቁሩብ ተንኪፍና ነርና ብዛዕባ ናይ ኣላህ ስብሓነሁ ወተዓላ ኣብቲ ናቱ መንነት ማለት እዩ። በስ ቅድሚኡ እንታይ ክብል ደሊ፣ ምስዚ ሕጂ ሎሚ ኩነታት ዘሎ፣ እዚ ናይ ቫይረስ ኮሮና ማለት እዩ። ኣብ ዓለም ኩሉ ነገር ከምቲ ኣላህ ስብሓነሁ ወተዓላ ዝደልዮ እዩ ዝኸውን። ምስዚ ሕጂ መጺኡ ዘሎ ዘፍርሕ ዝኾነ ኣብ ኩሉ ዓለም ኣንጸላልዩ ዘሎ ሕማም፣ እቲ ዝግባእ መጠንቀቕታ ምውሳድ ኣድላይ እዩ ማለት እዩ። ዝግባእ መጠንቀቕታ ምውሳድን እንደገና ኸኣ ንሕና ናብ ኣላህ ስብሓነሁ ወተዓላ ተመሊስና ዱዓ ክንገብር፣ ክንወጽእ ክንኣቱ ከለና በቲ ናይ ኣላህ መንገዲ ክንከይድ ከም ዝግባእ ከኣ ኣብዚ ንርዳእ ማለት እዩ። ምኽንያቱ መዓስ ይሓምም ሰብ፣ መዓስ ይመውት ኣይፍለጥን እዩ። ጥራሕ እቲ ቫይረስ መጺኡ ዘይኮነስኒ፣ ወላ እውን ኣብ ገዛኻ ደቂስካ ከለኻ ትመውት እዩ፣ ዝሞተሉ ኩነታት እዩ ማለት እዩ ወዲ ሰብ። ስለዚ ኩላትና ነዚ ነገር እዚ፣ ረቢ ክሕልወና መጀመርያ ንትምነይ፣ ነድዑ ኣላህ ስብሓነሁ ወተዓላ ካብዚ መጺኡ ዘሎ ረቢ ከድሕነና ንኹላትና፣ ነቶም ሓይሞም ዘለዉ ኸዓ ረቢ ከሽፍዮም። ረቢ ኸዓ ከሽፍዮም ነቶም ካልኦት ማለት እዩ። እንሻኣላህ በዚ እንዳ ሓተትኩ ማለት እዩ ንኣላህ ስብሓነሁ ወተዓላ ናብቲ ፕሮግራምና ክኣቱ እየ ማለት እዩ። ናይ ሎም መዓልቲ ፕሮግራም ከምቲ ዝሓለፈ ግዜ ኣብ መንጎ ደው ዘበልናያ ነይሩ። ብዛዕባ መንነት ናይ ኣላህ ስብሓነሁ ወተዓላ ኢና ክሳብ ሕጂ ንዛረብ ዘለና። እዚ ፈጣሪ ዝበልናዮ ካብ መጀመርያ ጀሚርና ሰማይን መሬትን ዝፈጠረ፣ ንኹሉ ወዲ ሰብ ንዓና ኣብዚ ክንርከብ ዝገበረና ዝኾነ ኣላህ ስብሓነሁ ወተዓላ ፈጣሪና ብዛዕባኡ ኢና ንዛረብ ዘለና። ምኽንያቱ እቲ ቀዳማይ ፍልጠት ፈጣሪኻ ምፍላጥ እዩ። ፈጣሪኻ ከይፈለጥካ፣ መን እዩ ኣብዚ ዓለም ኣምጺእካ ከይፈለጥካ ናብ ካልእ እንድሕር ኬድና ኣሸጋሪ ኸውን ማለት እዩ። ስለዚ መጀመርያ እቲ ፈጣሪኻ ምፍላጥ ስለ ዝኾነ ኩላትና በብወገንና ማለት እዩ ነዚ ጉዳይ እዚ ንኽንፈልጥን ነቶም ዘይፈለጡ ከነፍልጥን እንሻኣላህ ናትና ግደ ኸውን ማለት እዩ። መብዛሕትኡ ግዜ ክልተ ሃይማኖት ወይ ከዓ እስልምናን ክርስትናን ከም ኣዕሩኽ ኮይኖም ይነብሩ፣ ከም ጎረቤት ኮይኖም ይነብሩ፣ ከም ዝተፈላለዩ ኮይኖም ብሓደ እንዳነበሩ ከለዉ ብዛዕባ ሃይማኖት ግን ዘይዛረቡ ከም ኔጌቲቭ ይርእይዎ ማለት እዩ። ግን ከምኡ ክኸውን ኣይግባእን እዩ ነይሩ። ምኽንያቱ እቲ ቀንዲ ስኒ ኩላትካ ትረዳድኣሉ፣ ብጽቡቕ መንፈስ ትሰማማዓሉ፣ ትረዳድኣሉ፣ እንካን ሃባን ትብለሉ ደኣ እምበር እንታይ ሽሙ ዘጋራጭወካ ክኸውን እውን ኣይግብኦን እዩ ማለት እዩ። ስለዚ ብሃይማኖት ምዝራብ ማለት ሲ ኣብዚ ዓለም እንከለኻ ነቲ ጽቡቕ ፈሊጥካ ምኻድ ማለት እዩ። እንተዘየሎ ካብኡ ካልእ ትርጉም የብሉን ማለት እዩ። ስለዚ እንሻኣላህ ኩላትና ነዚ ኣይንፍርሓዮ። ብሃይማኖታት ክትዛረብ ከም ሕፍረት ኣይንውሰዶ፣ ወይ ከዓ ከም ሓደ ብሃይማኖት ምዝርራብ ማለት ሲ ከም ኔጌቲቭ፣ ከም ኣሉታዊ ጉዳይ ርኢናስ ስቕ ኣይንበል ማለት እዩ። ምዝርራብን ብሕውነት ብጽቡቕ ከይተባኣስካ ከይተጨቃጨቅካ ኣብቲ ውሽጢ መጽሓፍቲ ዘሎ እንዳተንተንካ ማለት እዩ ክትዛረብ ጸገም የብሉን። ስለዚ በዚ እንታይ ይብል ንኹላትኩም ማለት እዩ ኣብቲ ጉዳይ እንሻኣላህ ክትሳተፉ ንኹሉ ከዓ ሼር ክትገብርዎ በዚ ዕድመኩም ማለት እዩ። ስለዚ ናይ ሎሚ ናብቲ ናይ እንታሽሙ ክኸይድ እየ ማለት እዩ። ኣላህ ስብሓን ወተዓላ ወይ ከዓ ሓደ ፈጣሪ ወሊዱ ዶ ኣይወለድን ንዝብል ቁሩብ ተንኪፍናዮ ነርና። ስለዚ ፈጣሪ ኣይወልድን እዩ። ምክንያቱ ወላ ናይ ቁርኣን ኢና ሕጂ ንዛረብ ዘለና። ወሊዱ ድዩ ኣይወለደን ንዝብል ከዓኒ ናይ መፅሓፍ ቅዱስ ካልእ ግዜ ክንዛረበሉ ኢና። ሕጂ ግን ኣብቲ ናይ እስልምና ብዛዕባ መንነት ናይ ፈጣሪ እንታይ ምዃኑ ኢና ንገልፅ ዘለና። እዚ ከዓ ነቶም ክርስትያን ዘለዉ ግንዛቤና ክርድእዎ ክእሉ ማለት እዮም። ተረድኦና ኣብ ኣምላኽ ዘለና ኣረዳድኣ፣ ኣብ ፈጣሪ ዘለና ኣረዳድኣ፣ ኣብቲ ንዓና ዝፈጠረ ጎይታ ዘለና ኣረዳድኣ ወይ ከዓ ኣቋም ወይ ከዓ ናይ እስልምና ኣስተምህሮ እንታይ ምዃኑ ክርድእዎ ክእሉ ማለት እዮም። ሓደ ሓደ ግዜ ብሓሶት ዝርድእዎ ሰባት ኣለዉ፣ ወይ ከዓ ብሓሶት ዘምህሩ ካልኦት ነቲ እስልምና ንምፅላም ዝገብርዎ ስለ ዘለዉ እዚ ቁኑዕ ከም ዘይኮነን እቲ ናትና ኣረዳድኣ ግን እዚ ከም ዝኾነ ንኽፈልጡ ዝኣክል እዩ ማለት እዩ። ስለዚ ኣብዚ ሕጂ እንታይ ንርኢ? ኣላህ ስብሓን ወተዓላ እንታይ ይብል? ኣብ ምዕራፍ 18:4 "ወዩንዚረ ለዚነ ቃሉ እተኸዘ ላሁ ወለዳ።" ነቶም ኣላህ ወሊዱ ዝብሉ፣ ቆልዓ ኣምፂኡ ወይ ከዓ ወሊዱ ወይ ከዓ ወዲ ኣለዎ ዝብሉ፣ ብዝተፈላለየ መንገዲ ወዲ ኣለዎ ዝብሉ፣ እዚኣቶም ንኸጠንቅቕ ኢሉ ዘውረዶ እዚ ቁርኣን እዚ ወይ እዚ መፅሓፍ እዚ ወይ እዚ ነቢይ እዚ ነዚኦም የጠንቅቖም ኣሎ። ንኸጠንቅቖም ነቶም እንታይ ዝበሉ? ኣላህ ሲ ወይ ከዓ ፈጣሪ ወዲ ኣለዎ፣ ኣምላኽ ወዲ ኣለዎ ዝበሉ ማለት እዩ። ኣነ ኣምላኽ ዝብል ክጥቀም እደሊ ኣብዚ ማለት እዩ። ብትግርኛ ኣምላኽ ማለት ሕጂ እንድሕር ኢለ ኣብ ክልተ እዩ ዝምቀል። ኣምላኽ እንድሕር ኢልና ሓቀኛ ኣምላኽ ኣሎ፣ ናይ ሓሶት ከዓ ኣማልኽቲ ኣለዉ። ኣነ ሕጂ ዝዛረቦ ዘለኹ ኣምላኽ እንድሕር ኢለ እቲ ሰማይን መሬትን ዝፈጠረ ናይ ኩላትና ክንግዝኦ ዝግብኣና ማለት እዩ። ወዲ ሰብ ክግዝኦ ዝግብኦ እቲ ነቶም ኩሎም ነቢያት ዝለኣኸ ንኣብርሃም፣ ንኢስሓቅ፣ ንያዕቆብ፣ ንኩሎም እዚኦም ኢብራሂም፣ ኢስሓቅ፣ ያዕቆብ፣ እስማዒል፣ ኩሎም ዘካርያስ፣ የሕያ ወይ ከዓ ዮሃንስ ዝብልዎ ነዚኣቶም ዝለኣኸ ዝኾነ እዚ ፈጣሪ እዚ ኣነ ኣምላኽ እየ ዝብሎ ዘለኹ ማለት እዩ። በዚ ክትርድእዎ ተስፋ ገብር ማለት እዩ። ንሕና ኣላህ ንብሎ ሽሙ። ቀንዲ ሽሙ መን እዩ ንዝብል ምናልባት ካልእ ግዜ ክንዛረበሉ። መን እዩ ኣላህ እንድሕር ኢልና ብእብራይስጥ ቋንቋ እንታይ ይብል፣ እንታይ ኢሉ ተተርጊሙ፣ እንታይ ኢሉ ንዝብል ዓብዪ ኣርእስቲ ስለ ዝኾነ ካልእ ግዜ መን እዩ ሽሙ ኣብ ዝብል ኣርእስቲ ክመፃና እዩ፣ ኣብ ግዜኡ ማለት እዩ፣ ክንዛረበሉ ኢና። ስለዚ ኣላህ ነዚ የጠንቅቕ ኣሎ፣ ነዞም ወዲ ወሊዱ ዝበሉ። ምክንያቱ ፈጣሪ ኣይወልድን እዩ። ማ ካነ ሊላሂ ኣን የተኺዝ ሚን ወለድ። ንኣላህ ሲ ወዲ ኣለዎ ወይ ከዓ ወዲ ንኽሕዝ ሲ ኣድላይ ኣይኮነን ንዕኡ። እንታይ እሞ ንምንታይ እዩ ክሕዞ ወዲ? ወዲ ስኒ ንዕኡ ዝሕዘሉ ምክንያት ሲ እንታይ እዩ ኢሉ ሓትት ኣሎ። ንምንታይ? ምክንያቱ ኩሎም ዝፈጠሮም እዩ። ፈጣሪስ ክፈጥር ዝኽእል እዩ፣ ዝኾነ ነገር ይፈጥር ማለት እዩ። ወዲ ዝሕዘሉ ምክንያት ግን እንታይ እዩ? የለን ይብል ኣሎ። ሱብሓነሁ፣ ሱብሓነሁ ማለት ሕጂ እዚ ንዕኡ የፅርዮ ኣሎ። ካብ ኩሉ ጉድለታት ፅሩይ ዝኾነ ኣምላኽ፣ ፅሩይ ዝኾነ ፈጣሪ ወዲ ኣየድልዮን እዩ። ኢዛ ቀዳ ኣምረን ፈኢነማ የቁሉ ለሁ ኩን ፈየኩን። ኣብ ምዕራፍ 19:35 ዝኾነ ነገር ክገብር እንድሕር ደልዩ ንዕኡ ኩን ይብሎ ይኸውን። ስለዚ ኣዳም ኩን ኢሉ ተፈጠረ፣ የሱስ እውን ከምኡ፣ ሰይድና ዒሳ ኩን ኢሉ ዝተፈጠረ እዩ። ብቃል ዝተፈጠሩ እዮም እዚኦም። ስለዚ ቃል ናይ ፈጣሪ እንታይ ይገብር ማለት እዩ? ይፈጥር። ኣብ ኢሳያስ 55:11 እንታይ ይብል? እቲ ቃለይሲ ከምቲ ኣነ ዝደልዮ ክኸውን እዩ፣ ኣብቲ ዝደልዮ ኣነ ከዓ ከስልጥ እዩ ይብል። ሕጂ እንታይ ማለት እዩ? እቲ ናይ ኣላህ ቃል ዝበሃል ነቲ ንሱ ዝደልዮ ነገራት ይፈጥር፣ የስልጥ ማለት እዩ። ከምዚ ነገር ይኹን እንድሕር ኢሉ ይኸውን። ኩሉ ኣብ ሰማይና መሬትን ዘሎ ብኹን ተፈጠረ እዩ። ኩን ማለት እንታይ እዩ? ትእዛዝ ናይ ፈጣሪ ማለት እዩ። ነዚ ነገር እዚ ኩን እንድሕር ኢልዎ፣ ሰብ ይኹን እንድሕር ኢልዎ፣ ብዘይ ኣቦ ክፍጠር ዝኽእል እዩ። ብዘይ ኣደ የተፈጠረ ኣሎ፣ ካብ ሰብ ዘይመፀ ኣሎ። ኣዳም ካብ ሰብ ኣይመፀን፣ ካብ ሓመድ እዩ ተፈጢሩ። ሄዋን እውን ኣቦ የብላን። ኣቦ ኣለዋ እንተበልና ማለት ኣዳም ግን ሰበይቲ የላን ኣብ መንጎኦም ማለት እዩ፣ ንዓ ዝወለደት። ብዘይ ሰበይቲ ተፈጠረት ማለት እዩ። ከምኡ እውን ሰይድና ዒሳ ወይ ከዓ የሱስ ብዘይ ሰብኣይ ከዓ ተፈጢሩ። ስለዚ፣ ኢነ መሰለ ዒሳ ይብል ኣላህ ስብሓን ወተዓላ ኣብ ቁርኣን እንታይ ይብል? ኣብነት ናይ ዒሳ ናይ የሱስ እኮ ልክዕ ከምቲ ናይ ኣዳም እዩ። ልክዕ ከምቲ ናይ ኣዳም፣ ንኣዳም ኩኑ ኢልዎ፣ ንሱ ከዓ ኮይኑ ማለት እዩ። ንየሱስ ከዓ ኩን ኢልዎ ኮይኑ። ስለዚ ብኩን ዝተፈጠረ እዩ ማለት እዩ። ሕጂ እዚ እንታይ ይብለና? ኢዛ ቀዳ ኣምረን ፈኢነማ የቁሉ ለሁ ኩን ፈየኩን። ዝኾነ ነገር ክገብር እንድሕር ደልዩ ፈጣሪ ነቲ ነገር ኩን ይብሎ ይኸውን። ስለዚ ብጣዕሚ ሲምፕል ቀሊል ዝኾነ ኣእምሮና ክርድኣና ብዝኽእል ማንም ሰብ ኣእምሮኡ ነዚ ክነጽጎ ዘይክእል እዩ ናይ እስልምና ሓሳባት ማለት እዩ። ምዕራፍ 471፣ ሱብሓነሁ ኣን የኩኑ ለሁ ወለድ ለሁ ማ ፊ ሰማዋት ወማ ፊ ልኣርድ ወከፋ ቢላሂ ወኪላ ይብል። ከምኡ ተሒዙ ካልእ ከ እንታይ ይብል? ቃሉ እተኸዘ ላሁ ወለዳ። እሳቶም ሲ፣ ኣላህ ሲ ወይ ከዓ ኣምላኽ ሲ ወዲ ሒዙ ኢሎም። ሱብሓነሁ። እዚ ሕጂ ክንብሎ ጸናሕና ማለት እዩ። ጽሬት ይገባኣዮ ወይ ከዓ ንጽህና ይገባኣዮ ጎይታ፣ ጉድለታት ዘይብሉ ዝኾነ ጎይታ ከመይ ገይሩ እዩ ወዲ ዝህልዎ? ህወ ልቀኒ፣ ህወ ልቀኒ እዩ ማለት ንሱ ሃብታም እዩ፣ ኩሉ ነገር ዘለዎ እዩ። ጎዲልዎ ድዩ ወዲ ክሕዝ ንኽሕግዞ ኢሉ? ወይሲ፣ ሰነፍ ኮይኑ ድዩ? ወይ ከዓ ድኹም ኮይኑ ድዩ? ወይ ከዓ ስራሕ ድዩ በዚሕዎ ንቆልዓ ክሕዝ? ስራሕ ድዩ በዚሕዎ ንሱ ክዕርፍ ሞ ነቲ ንዕኡ ንዓስኪ ዝወደይ ኪድ ንስኻ ከም ዝግበር ኢሉ፣ ንዕኡ ኣብ ካልእ ስራሕ ከሳትፎ ንሱ ከዓ ይዕርፍ? ከምዚ ድዩ ይብል ኣሎ ማለት እዩ። ኖ፣ ከምዚታት ኣይኮነን። ፈጣሪኹም ኣይኮነን። ለሁ ማ ፊ ሰማዋት ወማ ፊ ልኣርድ። ንዕኡ ኣብ ሰማያትን ኣብ ምድርን ኩሉ ዘሎ ናቱ እዩ። ኢነ ዒንደኩም ሚን ሱልጣን ቢሃዛ፣ ኢን ዒንደኩም ማለት ኣለኩም ድዩ ሕጂ ነዚ ጉዳይ እዚ ንስኻትኩም ወዲ ክትብልዎ ከለኹም ኣለኩም ዝኾነ መርትዖ ነገር ኣለኩም? ዝረኣኹሞ ነገር ኣሎ? ክወልድ ከሎ ርኢኹሞ? እንታይ ዓይነት መርትዖ ዘለኩም? የብልኩምን። ኣተቁሉነ ዐላ ላሂ ማ ላ ተዕለሙን። መሊሱ ከዓ እንታይ ይብል? ብዛዕባ ኣላህ ኣምላኽ ዘይትፈልጥዎ ነገር ትዛረቡ። ኣብ ምዕራፍ 10 68 ማለት እዩ። ወማ የንበቂ ሊራሕማኒ ኣን የተኺዘ ወለዳ። ንኣራሕማን ነዚ ርህሩህ ጎይታ ወዲ ንኽህልዎ ስኒ ኣየድልዮን እዩ። ኣብ ምዕራፍ 19 92 ማለት እዩ። ስለዚ፣ ኣላህ እውን ኣብዚ እንታይ ይብል ሕጂ? ንኣብነት ንበል፣ ዘከርያ ወኢኒ ኺፍቱ ልመዋሊ ሚን ወራኢ ወካነት እምራኣቲ ዓቂራ ፈሃብሊ ሚን ለዱንከ ወልያ ይብል። ፈሃብሊ ሚን ለዱንከ ወልያ ወይ ከዓ ወልያን ያኒ። ሕጂ እንታይ እዚ? በጃ ማለት ሲ ንፈጣሪ ይልምን ኣሎ ቆልዓ ክህልወኒ፣ ምኽንያቱ ብድሕረይ ወረስቲ የለውን፣ ዝወርሰኒ ብድሕረይ የለን። ስለዚ ነዚ ውርሻ እዚ ናይ ነቢይነት ውርሻ እውን ዝወርሰኒ ውላድ የብለይ ኢሉ ንፈጣሪኡ ውላድ ንኽህልዎ ውላድ ንኽህቦ ይልምን ኣሎ። ስለምንታይ ሕጂ እዚ ድኹም ስለ ዝኾነ እዩ፣ ከምጽእ ኣይክእልን እዩ። ቆልዓ ባዕሉ ከምጽእ ኣይክእል፣ ክገብር ስለ ዘይክእል ሓንቲ ነገር ድኹም ፍጡር ስለ ዝኾነ ይልምን ኣሎ። ስለዚ ኣላህ ግን ወዲ ኣለዎ ክትብልዎ ድኹም ኣይኮነን። ሕጂ ንዘከርያስ ወዲ ስለ ዘድልዮ እዩ። ነዚ ውርሻ እዚ ዝወርስን ነቲ ናቱ ስም ዘልዕልን ዝኾነ ወዲ ስለ ዘድሊ ንዕኡ ይትምናይ ኣሎ ማለት እዩ። ኣምላኽ ግን ከምዚ ዓይነት ከምዚ ይኮነን ማለት እዩ። ወለሁ ማ ፊ ሰማዋት ወልኣርድ ወመን ዒንደሁ ላ የስተክቢሩነ ዐን ዒባደትሂ ወላ የስተሕሲሩን። ማለት ንሳቶም እቶም ምስኡ ዘለዉ 21 19 እንታይ ይብሉ? እሳቶም ፍጹም ንኣላህ ስብሓን ወተዓላ ክሰግዱ ላ የስተክቢሩን ክሰግዱ ይኾኑ። እቶም መላእኽቲ ኩሎም ነቢያት ንፈጣሪ ክሰግዱ ንዕኡ ከምልኹ ስኒ ዋላ ሓንቲ ኣይስከፉን እዮም። ኣይስከፉን ኣይስልችዎምን ድማ ምስልቻው ከማን የብሎምን ንዕኡ ከምልኹ። ስለዚ ስኒ እዚኣቶም እንታይ እዮም? ኩሎም ናይ ኣላህ ባህርያ እዮም እምበር ወዲ የብሉ ወላ ጓል የብሉ፣ ኣደ የብሉ፣ ኣቦ የብሉ። ወቃሉ እተኸዘ ኣራሕማኑ ወለዳ ሱብሓነሁ በል ዒባዱን ሙክረሙን፣ በል ዒባዱን ሙክረሙን። እዚኣቶም ከ ኩሎም ወዲ ኣለዎ ትብልዎ ንሓደ ናብኡ ተጸጉዕዎ ከም ወዲ ስኒ ኣይኮነን። ንሱ ኣላህ ስብሓን ወተዓላ ኩሉ ነገር፣ ንጹህ ዝኾነ፣ ካብ ኩሉ ጉድለታት ንጹህ ዝኾነ፣ በል ዒባዱን ሙክረሙን። ንሱ ግን ሙክረሙን ማለት እዩ፣ ዘበሉ ክቡራት ዝኾኑ ዒባድ ናትና እዮም ይብል ማለት እዩ። ድሕሪ እዛ መሰጋገሪት ክንራኸብ ኢና። ምሳና ጽንሑ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊሰኩም ኣለኹ። ስለዚ ኣላህ ስብሓነሁ ወተዓላ ከምቲ ቀዲምና ዝበልናዮ ዘይወልድ ጎይታ እዩ። ውላድ የብሉን፣ ኣየድልዮን እዩ ውላድ። ንኣብነት ሕጂ፣ ክትዝክሩ እንድሕር ኮንኩም ናይ ፈርዖን ሰበይቱ ማለት እዩ ኣስያ ኣብ 28:9 እንታይ ይብል? ወቃለት እምረኣቱ ፊርዓውን፣ ናይ ፍርዖን ሰበይቱ እንታይ ኢላ? ንሙሳ ማለት እዩ፣ ንሰይድና ሙሳ፣ ኣዲኡ ኣብ ሓደ ከምዚ ዘንቢል ዓይነት ጌራ ካብቲ ዝነበሮ መቕተልቲ ናይ ፈርዖን ከተድሕኖ ኢላ ናብ ሓደ ባሕሪ ወሓዚ ማይ ምስ ኣእተወቶ፣ እቲ ማይ ናብኣ ምስ ከደ፣ ናብቲ ገዛ ናይ ፍርዖን ምስ ከደ፣ ንዕኡ፣ ሰይቲ ፍርዖን ምስ ረኣየቶ ንሙሳ ቆልዓ ሕፃን ተደርብዩ ማለት እዩ። እንታይ እያ ትብል ሽዑ? እንታይ ኢላ? እንታይ ኢላቶ ንፍርዖን? ቁረቱ ዓይኒ ማለት ሊ ወለካ፣ ንዓኻን ቁረት ዓይኒ ሊ ወለካ፣ ንዓኻ ስኒ ዝዓርፈሉ ዓይንኻ፣ ንዓይ ዝዓርፈሉ ዓይነይ ክኾነኒ ምእንታን ዝቆልዓ ስኒ ደይ ንወስዶ ትብል ማለት እዩ። ምኽንያቱ ክቐትልዎ ደልዩ ነይሮም። ላ ተቕትልሁ ትብሎም ሽዑ፣ ኣይትቕተልዎ። ዓሳ እንታይ እዩ? ኣይንፍዓና ኣው ነተኺድሁ ወለዳ። ምናልባት እሱ ይጠቕመና፣ ንዓና ይጠቕመና፣ ከም ወዲ ጌርና ንሕዞ፣ ኣብ እንድሕር እርጋና ወይ ኣብ ገለ ወይ ነቲ ዘለዎ ንግስና እውን ይሕዘልና ማለት እዩ። ስለዚ ላ ተቕትልሁ ትብል፣ ኣይትቕተልዎ። ሕጂ እዚኣ ንምንታይ እያ ትብል ዘላ ከምኡ? እዚ ቆልዓ እዚ ጽባሕ ንጎ ክሕግዞም እዩ፣ ጽባሕ ንጎ ክሪኦም እዩ። ብድሕሪኦም ድኹማት ስለ ዝኾኑ፣ ንሳቶም ዝተወሰነ ግዜ ዕድመ ስለ ዝነብሩ፣ እቲ ዘለዎም ንግስና እውን ካልእ ዝሕዘሎም ስለ ዘየለ፣ ወዲ ስለ ዝደልዩ ወይ ከዓ ንዑ ዝሕዝ፣ ስለዚ ከም ወዲ ገይሮም ይሕዝዎ ኣሎ ማለት እዩ። ስለዚ ኣላህ ስብሓን ወተዓላ ወድስ ንምንታይ እዩ ዘድልዮ? ንምንታይ የድልዮ ንኣላህ? ኣላ ኢነሁም ሚን ኣፍዋሂሂም ለየቁሉን፣ እዚ ዝብልዎ ዘለዉ ብኣፎም ስቕ ኢሎም ዝዛረብዎ ነገር ኣይኮነን። ወለደ ላሁ ወኢነሁም ለካዚቡን። ወለደ ላሁ ወኢነሁም ለካዚቡን። ንሳቶም ሲ ኣላህ ስብሓን ወተዓላ ወሊዱ ድዩ ኣለዎ ቆልዓ? ስለዚ እዚኦም እንታይ ኢልዎም? ለካዚቡን፣ ሓሰውቲ እዮም። ኣላህ ወሊዱ ቆልዓ ዝብሉ ኩሎም እዚኦም ኣብ ሓሶት ተሸመሙ፣ ኣብ ሓሶት ዘለዉ እዮም። ምኽንያቱ ኣላህ ስብሓን ወተዓላ ለም የሊድ ወለም ይውለድ። ኣብ ምዕራፍ 112:3 ኣይተወለደን ኣይውለድን እዩ ኸዓ። ለም የሊድ ኣይወለደን፣ ምኽንያቱ ወሊዱ ስለ ዝበሉ ኣቐዲሞም። ኣምላኽ ወሊዱ ቆልዓ ኢሎም። ድሓር ነቲ ቆልዓ ኸዓ እንታይ ኢሎም ማለት ኢሎሞ ኸዓ ተወሊዱ ኸዓ ኢሎም መሊሶም ማለት እዩ። ስለዚ ኣላህ ኣይወልድን እዩ፣ ኣይውለድን እዩ። ንሱ ኣይወልድን ከምኡታት ነገር እምበር የብሉን። ስለዚ ዝኾነ ሰብ ሎሚ ኣምላኽ ወሊዱ እንድሕር ኢሉ ሓስዩ ኣሎ ማለት እዩ። ሕጂ ብዚ ሓደ ሓደ ግዜ እንታይ ይብሉ መስለኩም? ንሕና እኮ ንብል ዘለና ስኒ ከምቲ ሓደ ሰብ ኣቦኡን ኣዲኡን ዘለውዎ ዝወለድዎ ከምኡ ይኮናን እኮ ንብል ዘለና። ምኽንያቱ ንሕና ንብል ዘለና ብመንፈስ ወሊድዎ እዩ ንብል ዘለና ኢሎም ከዓ ነቲ እንታይ ሽሙ ቀይሮሞ ማለት እዩ። ኖ፣ ከምኡ ከዓ ይብሉ። ገሊኦም ከዓ እንታይ ይብሉ ክገልፁ ከለዉ ኣንበሳ እንታይ ይወልድ ይብሉ። ኣንበሳ ወልድ። ብዕራይ ከ እንታይ ይወልድ? ብዕራይ ይወልድ። ኣድጊ እንታይ ይወልድ? ኣድጊ ይወልድ። ኣምላኽ ከ እንታይ ይወልድ? ኣምላኽ። እንድሕር ኣምላኽ ወሊዱ ስኒ እንታይ እዩ እቲ ዝወለዶ ኣምላኽ ይኸውን ዘሎ? ሕጂ እንታይ እዩ ዘሎ? ነቲ ብዕራይ፣ ነቲ ኣንበሳ ውላድ ክህብዎ ከለዉ ሰብኣይን ሰበይትን ኮይኖም እዮም ወሊዶሞ። ሰብኣይን ሰበይትን ኮይኖም እዮም ወሊዶም። ድሓር ከዓ እታ ሰበይቲ ሓንቲ እያ፣ እቲ ሰብኣይ ከዓ ሓደ እዩ። ክልተ ኮይኖም ኣለዎ ማለት እዩ። ሰብኣይን ሰበይትን ምስ ተራኸቡ ቆልዓ ወልዱ። ኣንበሳ ንኣንበሳ ምስ ተራኸቡ ቆልዓ ወልዱ። ስለዚ እዚ እንታይ እዩ? እዚ ክልቲኦም ዝዋለሉ ዘለዉ ክልቲኦም ምስ ተራኸቡ እዮም። ስለዚ ኣላህ ከ ደኣ ምስ መን ተራኺቡ እዩ ደኣ እሞ ወሊድዎ? እንድሕር እቲ ወዲ ኣምላኽ ሲ ኣምላኽ ወልድ እንድሕር ኢልኩም፣ ኣምላኽ ከዓ እንድሕር ተኣሽሙ ኮይኑ፣ ኣምላኽ ድማ ወሊዱ እንድሕር ትብሉ ኮንኩም፣ ስለዚ፣ ጌጋ እዩ እዚ ማለት እዩ። ምኽንያቱ ኣላህ ስብሓን ወተዓላ እንታይ ይብል? ኣብ ምዕራፍ 601፣ በዲዑ ሰማዋት ወልኣርድ ኣና የኩኑ ለሁ ወለድ ወለም ተኩን ለሁ ሳሒባ። በዲዑ ሰማዋት ወልኣርድ፣ መሬትን ሰማያትን ባዕሉ ዝፈጠረ፣ ካብ ዘይነበሩ ዝፈጠሮም ዝኾኑ፣ ኣና የኩኑ ለሁ ወለድ፣ ከመይ ኢሉ እዩ ቆልዓ ዝህልዎ? ከመይ ኢሉ ቆልዓ ክህልዎ? ወለም ተኩን ለሁ ሳሒባ፣ ወለም ተኩን ለሁ ሳሒበቱን ወኸለቀ ኩሉ ሸይ ወሁወ ቢኩሉ ሸይን ዓሊም። ንሱ ማለት ሲ ሰበይቲ ዘይብሉ ከመይ ገይሩ እዩ ንስኻትኩም ወሊዱ ትብልዎ ዘለኹም? ኖ፣ ብመንፈስ እኳ እዩ ወሊድዎ። ምስ መን ተራኺቡ እዩ መንፈስ? ምስ ማርያም ብመንፈስ ተራኺቦም ወሊዶሞ? እቲ ዝተወለደ ከዓ መንፈስ ክኸውን ነይርዎ ማለት እዩ። ዋላስ ናይ ክልተ ሒዙ እዩ ተወሊዱ፣ መንፈስን ስጋን ኮይኑ ተወሊዱ ማለት እዩ ኢሎም ከዓ ፀጊዖሞ ማለት እዩ። እዚ ኩሉ ሕጂ እንታይ እዩ? ባዕላቶም ዘምፅዎ፣ ባዕላቶም ዝፈልሰፍዎ፣ እቶም ዝፀሓፉ ክኾኑ ይኽእሉ እዮም። ቃላታት እንዳቀየሩ እንዳእተዉ ናብቲ ንሶም ዘድልዮም ነገር ወሲዶሞ። ኣንበሳ እንታይ ይወልድ? ኣንበሳ ኢሎም ምሳሌታት ህቡ ማለት እዮም። ድሕረይ ግን ኣላህ ስብሓን ወተዓላ ላ ሸሪከ ለሁ ወቢዛሊከ ኡሚርቱ ወኣና ኣወል ሙስሊሚን ይብል። ካብቶም ነቢያት ሓደ እንታይ ይብል? ላ ሸሪከ ለሁ፣ ንዕኡ ካልኣይ የብሉ፣ ሳልሳይ የብሉ። ኣብ ምዕራፍ 663 ካልኣይ የብሉ፣ ሳልሳይ የብሉ። ወቢዛሊከ ኡሚርቱ፣ በዚ እየ ከዓኒ ተኣዚዘ ዘለኹ። ሓደ ፈጣሪ ንዕኡ ጥራሕ ተገዝኡ፣ ኣይውለድ ኣይወልድ፣ ኣቦ የብሉ፣ ኣደ የብሉ፣ ሓፍቲ የብሉ፣ ሓዊ የብሉ፣ ዝሕግዞ የለ፣ ገለ የለ። ነዚ ጥራሕ ንዕኡ ኣነ መጀመርያ ንዕኡ ክግዛእ ከዓ ተኣዚዘ ኣለኹ ይብል ማለት እዩ። ስለዚ ኣብ ካልእ ከዓ እንታይ ንብል? وقل الحمد لله الذي لم يتخذ ولد ولم يكن له شريك في الملك ولم يكن له ولي من الذل ይብል። وكبره تكبيرا። ኣብዚ ሕጂ እንታይ ይብል? ንሱ ኣላህ ስብሓን ወተዓላ ረኣዩ፣ ولم يكن له ولي من الذل ይብል። እንታይ ማለት እዩ? ነዚ ኣላህ ስብሓን ወተዓላ ወዲ ኣለዎ ዝበልኩሞ ወዲ ዘይብሉ ዝኾነ፣ ወላ ሓደ እውን ምስኡ ካልእ ዘየለ ዝኾነ፣ ወላ እውን ንሱ ድኹም ኮይኑ ስኒ፣ ድኹም ኮይኑ ወይ ከዓ ፈጣሪ ድኹም ኮይኑስ ንዕኡ ዝሕግዞ ኣሎ ዝበሃል ዘየለ ዝኾነ ማለት እዩ። ሓጋዚ ሓደ ሰብ ሕጂ ድኽመት ኣለዎ፣ ግን ካልእ ሰብ ኣሎ ዝሕግዞ፣ ወይ ሓደ ንጉስ ድዩ ወይ ሓደ ገለ ድዩ፣ ገለ ነገር ክኸውን ከሎ ይሕግዞ። ሕጂ ኣብቲ ናቱ ድኽመት ካልእ ዝሕግዞ ኣሎ ማለት እዩ። ኣብቲ ወፅዓ ክረክብ ከሎ ይኹን ወይ ኣብቲ ንሱ ክሽገር ከሎ እንከሎ ማለት እዩ፣ ካልእ ይሕግዝዎ። ካልኦት ይሕግዝዎ፣ ብኻልእ ይሕገዝ፣ ብኣሕዋቱ ድዩ ዝሕገዝ ወይ ብኻልኦት ሰብ ገንዘብ ድዩ ከምዚ ዝሕግዞ ኩሉ ግዜ ኣሎ ብድሕሪኡ ንብሎ ሰብ ከምዚታት ትረኽቡ ኢኹም ምሽ? ግን ኣላህ ስብሓን ወተዓላ ከምኡ ይኮነን። ሓደ ዓይነት ጉድለት ተጓኒፍዎ ስኒ መሊሱ ካልእ መፂኡ ዝሕግዞ ነገር ዝበሃል ነገር የብሉን ይብል። ስለዚ ነዚ ብግቡእ ኣኽብሮ። ነዚ ኣላህ ስብሓን ወተዓላ ወዲ ሓዘ ወዲ የብሉ፣ ግን ንኹሉ ዝፈጠረ ዝኾነ ማለት እዩ። ሪኢኹም ናይ እስልምና ኣስተምህሮ ብጣዕሚ ሓንጎልካ ዝቕበሎ ማለት እዩ። ካብቲ ተወሊዱ ዶ ኣቦኡ ድዩ ተሰቒሉ ንሱ ድዩ ሰብ ድዩ ወላ ሓንቲ ደይትፈልጠሉ ከመይ ገይረ እየ ነዚ ዝግዝኦ ዘለዎ ዝብሉ እውን ብዙሓት ኣለዉ። ሕጂ ንሰይድና ዒሳ ወይ ከዓ ኢየሱስ ገለ ገይሮም ክሰግዱሉ ወይ ገለ ክገብሩ ከለዉ ከመይ ገይረ እየ ነዚ ዝግዝኦ? ሰብ እንድዩ እዚ፣ ዓይኒ ኣለዎ፣ ስኒ ኣለዎ፣ ልክዕ ከማይ ሰብስ ከመይ ገይረ እየ ዝግዝኦ ኢሎም ብጣዕሚ ብውሽጦም ኩሉ ግዜ ሓሳባት ዝሓድሮምን ነቲ ዝግዝእዎ ዘለዉ ትኽክል ከም ዘይኮነስ ልቦም እንዳፈለጠ እዮም ዝግዝኡ። ግን ናይ ኣቦና ስለ ዝኾነ ይብሉ ማለት እዩ። ድሓር ምንታይ ክንገብር? ኣቦታትና ስለ ዝነበርዎ፣ ኣቦታትና ስለ ዝነበሩ፣ ኣቦታትና ንዕኡ ግዝኡ ስለ ዝነበሩ ሕጂ ከመይ ጌርና ኢና ናይ ኣቦታትና ንገድፍ ይብሉ ማለት እዮም። ግን እዚ ዓብዪ ምሳሌ ነይርዎም ኣብ መፅሓፍ ቅዱስ ይኹን ወላ ኣብ ቁርኣን እውን ኣሎ። ሰይድና ኢብራሂም ድሕር ሪኢኹሞ እንታይ እዩ ነይሩ ኣቦኡ? ኣቦኡ ካብቶም ሓደ ናይ ጣኦት ኣማልኽቲ ዝሰርሕ ዝነበረን ንዕኡ እንዳፀረበ እውን ኪድ ነቲ ቆልዓ ማለት እዩ ወይ ከዓ ኢብራሂም ኣብርሃም ኪድ ሽጥ እንዳበለ ዝህቦ ዝነበረ። ኣብርሃም ነቶም ኣቦኡ ፀሪቡ ዝህቦ ዝነበረ ኣስናም ወይ ጣኦታት ዝሸይጥ ዝነበረ ክሸይጦ ከሎ እንታይ ኢሉ ሸጦ ነይሩ? "ኣብ ዘለኩም ሰነም" ይብሎም ወይ ከዓ "ኣብ ዘለኩም ጣኦት ግዝኡ፣ ኣይጠቐመኩም ኣይጎድኣኩም" እንዳበለ ይዛረብ ነይሩ። እዚ ቆልዓ እዚ እንታይ እዩ ዝዛረብ ዘሎ? ነዞም ናትና ኣማልኽቲ እንዳፀረፈ ከምዚ እናበለ ኢሎም ነቦኡ ኩሉ ግዜ ይኸስዎ ነይሮም ማለት እዩ። "እንታይ እዩ ዝወድኻ ከምዚ ዝብል?" ይብልዎ ነይሮም። ግን እንዳዓበየ እንዳዓበየ ምስ ከደ ድሓር እንታይ ሽሙ ኮይኑ ማለት እዩ ገዲፍዎ። ነቦኡ እውን ድሓር ነጊርዎ ማለት እዩ። ናይ ፈጣሪ ተኣምር ምስ መጾ ንፈጣሪኡ ምስ ፈለጠ ነቦኡ እውን ነጊርዎ፣ "ኣብ ጌጋ ኢኻ ዘለኻ" ኢልዎ። ብዛዕባ ናይ ሰይድና እብራሂም ናቦኡ እውን ምናልባት ካልእ ግዜ ምስ ካልእ ፕሮግራማት ኣብቲ ናይ ነቢያት ክንኣቱ ከለና ንዛረቦ ኢና። ግን ኣብዚ ክነልዕሎ ንደሊ እንታይ እዩ? ከልዕሎ ዝደሊ ንሱ እንታይ ይብሎ ነይሩ ማለት እዩ? "ኦ ኣቦይ ግደፍ፣ እዚ ትገብሮ ዘለኻ ጌጋ እዩ፣ ጣኦት ኣማልኽቲ ምምላኽ ጌጋ እዩ። ንዓ ኣነ መፂኒ ኣሎ፣ መልእኽቲ መፂኒ ኣሎ፣ ኣነ እስኻ ዘይፈለጥካዮን ዘይረኣኻዮን ነገር ኣነ ፈሊጠ ኣለኹ እሞ ንዓ ክመርሓካ" ኢልዎ ኣብይዎ። ግን ኣብዚ ሕጂ ሰይድና እብራሂም ወይ ከዓ ኣብርሃም በቲ ኣቦታትና ዝኸድዎ ይሕሸና ኢሉ እንተዝኸይድ ነይሩ ምጠፍአ ነይሩ ማለት እዩ። ግን እንታይ ገይሩ? ቁኑዕ መንገዲ ምስ ረኣየ፣ ሓንጎሉ ምስ ኣስርሖ፣ ልቡ ምስ ኣስርሖ ብትኽክል ናብ ፈጣሪኡ ቁኑዕ ምስ ኮነ፣ ማለት ሓደ ሰብ ብቁኑዕና ገይሩ ምስ ልቡ ክዛረብ ክኽእል ኣለዎ ማለት እዩ። እንተ ደኣ ከምኡ ገይሩ እቲ ሓቂ መንገዲ ይግለጸሉ። እምበር ኣቦይ ከምዚ ነይሩ እሞ ኣነ ክኸውን ኣለኒ ወይ ከዓ ኣደይ ከምዚ ነይራ ወይ ቤተሰብና ከም ስለ ዝኾኑ ኣይንገድፍን ኢና ንሕና ነዚ ሒዞሞ ዘለዉ ኢልካ ግን ናይ ጥፍኣት እንድሕር ኮይኑ ከ እንታይ ትገብር? እንድሕር ጠፊኦም ኣለዉ ከ ክትጠፍእ ማለት ዲኻ? ኣቦኻ ዶክተር ኮይኑ ንስኻ ኣይትኸውን ኢኻ ዶክተር፣ ወይ ከዓ ሓረስታይ ኮይኑ ኣቦኻ ንስኻ ናይ ግድን ኣይኮንካን ሓረስታይ ክትከውን። ካብኡ ዝበለጸ ነገር ክትረክብ ከለኻ ከዓ ትቕይር ማለት እዩ። ስለዚ ኣብ ሃይማኖት ክንኣቱ ከለና ኣብ እምነት ከዓ ከምኡ እቲ ኣቦ ዘለዎ መንገዲ ክትሪኦ ኣለካ። ንኣብነት ሕጂ እዞም ኣብ ሂንዱይዝም ዘለዉ ኣብ ካልኦት ዓበይቲ ናይ ጣኦታት ተሸሚሞም ዘለዉ ኣቦታቶም ዝነበርዎ እዮም ከዝኸዱ ዘለዉ። ከምኡ ስለ ዝበሉ እኳ እዩ። ኣቦታት ናይ ኣቦታትና ከመይ ጌርና ንገድፍ ስለ ዝብሉ ዘለዉ እዩ። ግን ኣብ ቁኑዕ መንገዲ ኣለዎ ማለት ድዮም ሕጂ እሶም? ኣይኮኑን። ክሓስቡ ግብኦም ነይሩ ማለት እዩ። ኣነ ሓደ ሂንዲ ኣሎ ዝፈልጦ ከመይ ገይሩ ናብ እስልምና ከም ዝኣተዎ ክነግረኒ ከሎ ንሕና ብዕራይ ከምዚ ነኽብሮ ኢና ይብል ማለት እዩ። ስለዚ ድሕሪ እዛ መሰጋገሪት ክመጻኩም እየ ብዛዕባ እዚ ሂንዲ ክንዘራረብ ማለት እዩ። في القلب مشاعر أخفيها قد السلام عليكم ورحمة الله وبركاته። ተመሊሰኩም ኣለኹም ክቡራት ኣሕዋት። ብዛዕባ እዚ ናይ ህንዲ ደው ኣቢልናዮ ነርና። ሓደ ህንዲ ከመይ ገይሩ ከም ዝመስለመ ክነግረኒ ከሎ እንታይ ይብል? ንሕና ነዞም ኣቡዑር፣ ብዕራይ፣ ላም ገለ ብጣዕሚ ኢና ነኽብሮም፣ ናይ ኣምላኽነት ደረጃ ንህቦም፣ ንሰግደሎም፣ ብዙሕ ኢና ንገብረሎም። ኣብ መንገዲ እውን ሓደ ብዕራይ እንተ ደኣ ደው ኢሉ ኣብ ሓደ ጽርግያ፣ እዘን መካይን ኣይሓልፋን እየን፣ ንሱ ባዕሉ ከይትስእ ማለት እዩ። ኣይህረምን እዩ። ከተልግሶ የብልካን፣ ሓንቲ ነገር ኣይትገብሮን ኢኻ። በቃ ኮፍ ኢሉ ሰለስተ ኣርባዕተ እውን ነታ ጽርግያ እንተ ደኣ ሒዞማ፣ ዋላ ሙሉእ መዓልቲ ይውዓሉ ወይ መንገዲ ቀይሩ ተደይ ኮይኖም በታ መንገዲ ኣይሓልፉን እዮም። ኣይተስእዎምን እዮም ማለት እዩ። ኣማልኽቲ ናቶም እዮም፣ ክብረት ኣለዎ ማለት እዩ። ሕጂ እሞ ከመይ ጌርካ ደኣ መስሊምካ ክብሎ ከለኹ እንታይ ኢሉ? ኣነ ገሪምኒ ኢሉ። ምኽንያቱ ኣስላም ኣለዉ፣ ጎረባብትና ገለ ንፈልጦም፣ ነዚ ብዕራይ ይሓርድዎ ኢሎም፣ ሓሪዶም ይበልዕዎ። ሕጂ ኣነ ይገርመኒ ኢሉ፣ እዚኣቶም ሲ ኣምላኽ ናትና፣ ኣማልኽቲ ናትና ሓሪዶም ይበልዑ ኣለዉ። ብጣዕሚ ይስምዓኒ ነይሩ ኢሉ፣ ከመይ ገይሮም ሓሪዶም በልዕዎ? ስለዚ ሓሪዶም ድሕር ዝበልዕዎ ኮይኖም ነቶም ኣማልኽቲ ናትና ስኒ እንታይ ትርጉሙ ኣነ ዝግዝኦም ዘለኹ ደኣ እዚኣቶም እናበልዕዎም? ስለዚ ኣብ ቅኑዕ መንገዲ ከም ዘየለኹ በዚ ተረዲኤ ኢሉ። ኖ፣ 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 ኣነ ብጌጋ እየ ዘለኹ ማለት እዩ። ምስ ኢለ ምስኣቶም ምብላዕ ይሕሸኒ ኢሉ ገዲፍዎ፣ ነቲ ሃይማኖት ትኽክል ዘይምዃኑ ተረዲእዎ ከጽንዕ ጀሚረ ገለ ይብል። ብድሕሪኡ ኣጽኒዑ ነቲ ጉዳይ ፈሊጥዎ ማለት እዩ፣ ናብ እስልምና ኣትዩ። እዚ ሕጂ እንታይ እዩ? እቲ ዝነበሮ፣ እቲ ዝሪኦ ዝነበረ፣ ዝኣምኖ ዝነበረ በቦታተይ ኢሉ ሒዝዎ ወይ ከዓ ልክዕ ብስድራ ተማሂርዎ፣ ነገር ግን ብዓቕሉ ክሓስብ ምስ ጀመረ፣ ብኣእምሮኡ ክሓስብ ምስ ጀመረ፣ ብልቡ ክሓስብ ምስ ጀመረ እንታይ ኮይኑ ተረዲእዎ ናብ ቅኑዕ መንገዲ ተመሊሱ ማለት እዩ። ስለዚ ናይ ብሓቂ ንሕና ከዓ ዝኾነ ሰብ ማለት እዩ፣ ብሕልፊ ክርስትያን፣ ከመይ ገይሩ እዩ ኣምላኽ ወዲ ዝህልዎ? ንሕና መጽሓፍ ቅዱስ ኣይኣተናን ኣለና ክሳብ ሕጂ ማለት እዩ። እንድሕር ኣብኡ ኣቲና ብዙሕ ነገራት ክትርእዩ ኢኹም። ብጣዕሚ ክርድኣኩም እዩ፣ ዕር እዩ ማለት እዩ። ምኽንያቱ ምስቲ እቲ ናትኩም ስለ ዝኾነ ንዕኡ ክግለጸልኩም ከሎ ምናልባት ኣዕሪኹም ትርድእዎ። ግን ሕጂ ናይ እስልምና እንታይ እዩ ዝብል ዘሎ? ነቲ ዝነበረ መጽሓፍቲ ንዕኡ ብዘይከውን፣ ብዘይ ኦሪጂናል ትሕዝትኡ ማለት እዩ። ባዕላቶም ዝጸሓፉ፣ ወሲኾምሉ፣ ኣጉዲሎምሉ፣ ከም ድሌቶም ገይሮም ስለ ዝገበርዎ ናብ ካልእ ዓይነት እምነት ከይዱ ማለት እዩ። እንታይ ክኣምን ጀሚሩ? ናብ ሓደ ኣምላኽ ዝምለኽ ዝነበረ በዓል ኣብርሃም፣ ይስሓቅ፣ ያዕቆብ፣ ኩሎም እዚኣቶም ንሓደ ፈጣሪ እዮም ዘምልኹ ዝነበሩ። ኣምላኽሲ ሰብ ኮይኑ ይመጽእ ገለ ዝበሃል ነገራት ኣይነበሮምን። ንኣምላኽ ከም ሰብ ገይሮም ኣይኮኑን ዝፈልጥዎ። ኣምላኽ ክሪኦ ዝኽእል የለን። ናይ ሙሴ ኣለና እንዶ? ናይ ሙሴ እንድሕር ሪኢኹሞ፣ ሙሴ ኣርእየኒ ኢሉ ምስ ሓተቶ፣ ንዓይ ክትርኢ ኣይትኽእልን ኢኻ ኢልዎ። ንዓይ ክርኢ ዝኽእል ኣይነብርን ኢልዎ። ምኽንያቱ ንፈጣሪ ዝሪኦ የለን። ስለዚ ከመይ ገይሩ እዩ ሕጂ ንሰብ ከማኻ ዝኣምሰለ ዝበልዕ፣ ዝሰቲ፣ ዝጠሚ ዝነበረ ኣምላኽ ትብሎ ማለት እዩ? እንተ ደኣ ንየሱስ ኣምላኽ ዝብልዎ፣ እቶም ከምኡ ዝብሉ ማለት እዩ። ካብዚ ሓሊፉ ኣብ ናይ ኦርቶዶክስ እንድሕር ርኢና ንበዓል ገብርኤል፣ ሚካኤል፣ ኩሎም እዚኣቶም ነናቶም ዝኾነ ናይ ምምላኽ እንተኣሽሙሎም ዘዴታት ኣለዎም፣ ወይ ከዓ ከመይ ገይሮም የምልኽዎም፣ ነናይ ኩሎም ዝኾነ ናይ ኣምልኾ ባህሪ ኣለዎም ማለት እዩ። ነቲ ከመይ ጌርካ ተምልኾ፣ ንማርያም እንታይ እያ፣ ነቲ እንታይ እዩ። ስለዚ ሓደ ሃበኒ ትብሎ ሓደ ፈጣሪ ጥራሕ እዩ። ንሱ እዩ ፈጢርካ፣ ንሱ እዩ ኣምጺእካ። ኩሎም በዓል ገብርኤል፣ ሚካኤል ይኹኑ፣ ዋላ ማርያም ትኹን፣ ኩሎም እዚኦም ፍጡራት እዮም ዝበሃሉ፣ ምስ የሱስ ኣትሒዝካ ማለት እዩ። ምኽንያቱ ሓደ ነገር ክርድኣና ኣለዎ። ሕጂ ኣብዚ ትሰምዑኒ ዘለኹም፣ ደቂ ኣንስትዮ ኣለዋ። ጓል ኣንስተይቲ ሕጂ ኣለኺ፣ ብነብስኺ ሕሰብዮ። ክርስትያን እንድሕር ኮንኪ እንታይ ተኣምኒ? ንየሱስ ኣምላኽ ኢልኪ ተኣምኒ እንድሕር ኮንኪ ማለት እዩ። ብሕልፊ በዓልቲ ሓዳር እንድሕር ኮንኪ፣ ቆልዑት እንተ ደኣ ኣለዉ ኮይኖም፣ እዚ ቆልዓ እዚ ከመይ ገይሩ ኣዕቢኽዮ ኣለኺ? ነዚ ቆልዓ እዚ ከመይ ጌርኪ 9 ወርሒ ኣብ ማሕፀን ንዑ እንዳተሳቐኺ፣ ንዑ ገለ ነገር ከይከውን ኢልኪ እንዳተኸናኸንኪ፣ ኣብ ማሕፀን ዝነበረ ቆልዓ ማለት እዩ። ምስ ወፀ እውን ከምኡ ንፋጡ እንዳፀረግኪ፣ ቀልቀሉ እንዳፀረግኪ፣ ከምዚ ጌርኪ ዘዕበኽዮ ቆልዓ እዩ። ኢማጂን ሕጂ ሕስብ እንድሕር ኣቢልናዮ፣ ማርያም ሲ ንየሱስ ከምኡ ገይራ ኣዕብያቶ ማለት እዩ። ከምኡ ገይራ ከተዕብዮ ከላ ስኒ እዚ ኣምላኻ እዩ ነይሩ ማለት እኳ እዩ ትብሉ ዘለኹ። እዚስ ፈጣሪኣ ነይሩ። ነቲ ፈጣሪኣስ ባዕላ ተዕብዮ ነይራ። ሓርኡ እንዳፀረገት፣ ይቕሬታ፣ ቀልቀል እንዳፀረገት፣ ከምኡ እውን ንፋጡ እንዳፀረገት፣ ኩሉ እቲ ፀገማት ዝነበሮ ወላ ሓንቲ ንነብሱ ስኒ ሃመማ መፅያቶ እሽ ክብል ዘይክእል ዝነበረ ቆልዓ 2 ዓመት ዝኸውን ኣጥቢባቶ ነዚ ቆልዓ እዚ ኣምላኻ ነይሩ ትብሉ ኣለኹም፣ እሱ እዩ ፈጢርዋ ትብሉ ኣለኹም ማለት እዩ። ከመይ ጌርኩም ከምኡ ትብላ? እስኪ ሕጂ ወድኺ ስኒ ቆልዓ ናትኪ ፈጣሪኺ እንድሕር ተባሂልኪ እንታይ ትብሊ? ትቕበልዮ? ብምንታይ መልክዕ ትቕበሉ? ተኣምራት ትገብር ነይሩ ገለ፣ ኩሉ እዚታት ኩሎም ነቢያት ተኣምራት ገይሮም እዮም። ኣብ ናይ ተኣምር ምስ መጻና የሱስ እውን ኣነ ባዕለይ ብገዛእ ርእሰይ ተኣምር ይገብር እየ ኢሉ ኣይተዛረበን። ኣብ ውሽጢ መጽሓፍ ቅዱስ ኣነ ኣምላኸ ኣይበለን። የለን፣ ከምኡ ዝብል የለን። ስለዚ ከመይ ጌርክ ነዚ ቆልዓ እዚ ባዕልኺ ዘዕበኽዮ ተመሊስኪ ኣምላኽ እዩ ክትብልዮ ትኽእሊ? ትቕበሎ? ሓንጎልኪ ይቕበሎ? ልብኺ ይቕበሎ? ክቕበሎ ኣይክእልን እዩ። ምናልባት ንስኺ ተዘይትህልው እኮ ንሓንቲ መዓልቲ ካብታ ገዛ፣ ክልተ መዓልቲ፣ ሰለስተ መዓልቲ እንተ ደኣ ኣብታ ገዛ ገዲፍክዮ ኸይድኪ ነቲ ቆልዓ ደይመጻእኺ፣ እንታይ ክሮ ከም ዝረኽቦ ትፈልጢ ዶ? እንታይ ኮን ዝረኽቦ ኸውን? እቲ ዝረኽቦ ክረኽቦ እዩ ማለት ቆልዓ እዩ። ምኽንያቱ ነብሱ ክከላኸል ዘይክእል ማለት እዩ። ብጀካ ፈጣሪ ተዘይሓልይዎ። ግን ባዕሉ ኣምላኽ ኮይኑ ግን ድሕር ደኣ ካባኺ ዝጽበይ ኮይኑ ኩሉ ነገር ቀልቀሉ ክትጸርግሉ፣ ንፋጡ ከተዕብዮ፣ ጠምዩ ማለት ጡብ ክትህብዮ፣ እዚ ኩሉ እንድሕር ዝገብር ኮይኑ ኣምላኽ ከኣ ኢኻ ንስኻ ክትብሎ ከለኻ ሓንቲ ዘይክእል ነገር፣ ንነብሱ እኮ ክኸውን ዘይክእል ነገር፣ ንነብሱ ጥራሕ ዘይኮነስ እንድሕር እታ ኣዲኡ ድኻ ኮይና እውን ደይብላ ማለት ገንዘብ ወይ ሓንቲ ነገር ዘይብላ እንተ ደኣ ኮይና፣ ድኻ እንድሕር ኮይና እውን ብኽንደይ ተኣሽሙ እያ ተምጻሉ ዘላ ማለት እዩ። ምግቢ ከተምጻሉ እያ፣ ብኽንደይ ነገር እያ ተዕብዮ ማለት እዩ። ስለዚ ንዕኡ እዩ ኣይኮነ ወላ ነዲኡ እውን ኣይከውንን። ከመይ ጌርኩም ነዚ ኣምላኽ ትብልዎ? እዚ እቲ ዓብዪ ሕቶ ኣብ ኣእምሮና ክመጽእ ዘለዎ ማለት እዩ። ስለዚ ኣላህ እንታይ ይብል ኣብ ቁርኣን ሲ ብኣርባዕተ እዩ ገሊጽዋ ዘሎ። ኣርባዕተ እንታይ ይብል ኣላህ ስብሓነ ወተዓላ? ቁል ሁወ ላሁ ኣሓድ። ንነቢ መሓመድ ሓቲቶሞ ኣብቲ ግዜ እንታይ እዩ እዚ ኣምላኽካ ኢሎሞ። ኣምላኽካስ እንታይ እዩ? ብምንታይ እዩ ተሰሪሑ? እንታይ እዩ? ይወልድ ድዩ? ይውለድ ድዩ? ክንደይ እዩ? እዚታት ኢሎም ምስ ሓተትዎ፣ ንሕናስ ንሪኦም ኣለና እዞም ጣዖት ናትና፣ ክንድዚ ዝኸውን ጣዖት፣ 300ን ገለን ዝኾኑ ጣዖት ኣለውና። ንስኻ ኸ እንታይ እዩ እቲ ናትካ ኢሎም ምስ ሓተትዎ፣ ኣላህ ከኣ እንታይ ኢልዎ? ከምዚ በሎም ኢልዎ። ፈጣሪ እንታይ ኢልዎ? ከምዚ በሎም። ቁል ማለት በሎም ማለት እዩ። በል ተዛረቦም። ሁወ ላሁ ኣሓድ። ንሱ ሓደ ፈጣሪ እዩ። ክትግዝእዎ ዝግብኣኩም ሓደ እዩ። ክልተ ይኮኑ፣ ሰለስተ ይኮኑ። ብኸምዚ ክልተ ኣይኮነን፣ ብኸምዚ ብኣካል ክልተ፣ ብኸምዚ ሰለስተ ዝበሃል ኣምላኽ የለን። ብኹሉ እንትንኡ ሓደ፣ ንሱ ሓደ እዩ ንበይኑ። ኣላሁ ሰመድ። ኩሉ ኸኣ ናብኡ እዩ ዝምዕቆብ። ኩሉ ናብኡ እዩ ዝደሊ። ንሱ ካብ ማንም ዘይደሊ ዝኾነ፣ ኩሉ ፍጡር ግን ካብኡ ዝደሊ ዝኾነ እዩ በሎም። ለም የሊድ ወለም ይውለድ። ለም የሊድ ኣይተወልደን፣ ዝወለዶ የለን። ለም የሊድ ኣይወልድን እዩ ማለት እዩ። ኣይወልድን እዩ፣ ኣይወለደን ከኣ። ወለም ይውለድ ኣይተወልደን ድማ፣ ካብ ማንም ከኣ እሱ ኣይተወለደን። ወለም የኩን ለሁ ኩፍወን ኣሓድ። ንዕኡ ዝመሳሰሎ ዘዳረኾ ብኹሉ ነገር የለን። ብስጋ ዶ፣ ብመንፈስ ዶ፣ ብኸምዚ ሓደ ገለ ዝበሃል ካልኣይ ሳልሳይ የለን። ንሱ ንበይኑ ሓደ እዩ ይብለና ማለት እዩ። እዚ ዓብዪ ነገር እዩ። ቀሊል እንተ ኣሽም ትምህርቲ ኣይኮነን ማለት እዩ። ብጣዕሚ ዓብዪ ዝኾነ ኣብ ኣርባዕተ ጥቕሲ ጠቒሱ መንነት ናይ ፈጣሪ ነጊርና ማለት እዩ። ካብዚ ንላዕሊ እንታይ ኣሎ? ካብዚ ንላዕሊ ስኒ እንታይ እዩ ዘሎ? ስለዚ ኣብ ካልእ እንታይ ይብሉና? ኣላህ ሲ ማዕረ ኸመይ እዩ? ረኣይዎ እሞ ማዕረ ኸመይ ምዃኑ ፈጣሪ ኣብ ቁርኣን ብኸመይ ይገልጾ? ፈጣሪስ እንታይ እዩ ፈጣሪ ክገልጾ ከሎ ማለት እዩ። በል ነቢ መሓመድ ሰለላሁ ዐለይሂ ወሰለም እንታይ ኢሎም? ንሓደ ከምዚ ኢልካ እስኪ ዱዓ ግበር ኢሎሞ። እዚ ኣብ ኢማም ኣሕመድ እንድሕር ረኺብኩሞ ኣብ መፅሓፍ 5 ቁፅሪ 267 ትረኽብዎ ማለት እዩ። እንታይ በል ኢሎሞ? ሓደ ናይ ኣላህ ባርያ ኢሎም፣ ሓደ ናይ ኣላህ ባርያ ዝኾነ ሰብሲ ጭንቀትን ሓዘንን እንተገጢምዎ ከምዚ ይበል ኢሎም። ከምዚ እንድሕር ኢሉ ስኒ እቲ ጭንቀት ዝነበሮ ናብ ሓጎስ ይቕይረሉ ኢሎም። እንታይ በል ኢሎሞ? ኦ ኣላህ ኢሎሞ። ኦ ፈጣሪ፣ ኦ ኣምላኽ ማለት እዩ። ኣነ ባርያኻን ወዲ ባርያኻን እየ። ኣነ ባርያኻን ወዲ ባርያኻን እየ። ኣነ መንነተይ፣ ኣነ ባዕለይ ኣብ ትሕቲ ቁፅፅርካ እየ። ውሳኔኻ ኣብ ልዕለይ ተፈጻሚ እዩ። ፍርድኻ ፍትሓዊ እዩ። ኣነ ድማ በቶም ናትካ ንነፍስኻ ዝሰመኻዮም ኣስማት ኩሎም ወይ ኣብ ዘውረድካዮ መጻሕፍቲ ዝተገለጹ ኣስማትካ ወይ ድማ ንሓደ ባርያኻ ዘፍለጥካዮ ፍሉይ ስም ዘፍለጥካዮ ወይ ከዓ ምሳኻ ኣብ በይንኻ ኣባኻ ጥራሕ ዝገበርካዮ ስም ናትካ ብኡ ለምነካ ኣለኹ በሉ ኢሉ። ከምዚ ዝበለ ሰብ ከዓኒ ጭንቀቱ ሓዘኑን የልግሰሉ ኢሎም ረሱል ሰለላሁ ዐለይሂ ወሰለም። ስለዚ እዚ ዓብዪ ተኣሸም እዩ። ወላ ኣቡ ሁረይራ እውን እንታይ ይብሉ? ኣብ እቲ ልዑል ጎይታስ ከምዚ ኢሉ ኢሎም ነቢ መሓመድ ተዛሪቦም ኢሎም ኣምፅኦሞ ኣብ ቡኻሪ ትረኽቦ፣ ኣብ ኢማም ቡኻሪ 97 መፅሓፍ ሓዲስ 34 ማለት እዩ። ስለዚ እንሻ ኣላህ፣ ብሓፈሽኡ፣ እቲ ናይ ኣላህ ተወሊዱ ድዩ ፈጣሪ ወልድ ድዩ ኣይወልድን ገለ ዝብል ክንርኢ ጸኒሕና ማለት እዩ። ሕጂ ዝመጽእ ዘሎ ኣነ ቁሩብ ከብል ኢለ ሓሲበ እሞ እቲ ግዜ ኣኺሉ ኣሎ። ስለዚ ኣብ ዝመጽእ ዘሎ ግዜ ግን ኣስማት ናይ ኣላህ ስሙ መን እዩ? እቲ ናቱ፣ ከመይ እዩ እቲ ስሙ? ከመይ ጌርና ኢና ንጥቀመሉ? ከመይ ኢልና ጸሎት ንገብር? ከመይ ኢልና ዱዓ ናብኡ ንገብር? እንታይ ንብል ዝብል ከዓኒ ካብቲ ስማት ናቱ መንነቱ ከዓ ክንገልጽ ኢና ማለት እዩ ዝመጽእ ዘሎ ግዜ። ስለዚ እንሻ ኣላህ ኩላትኩም ኣብዛ ሰዓት 5 ሓሙስ ሓሙስ ማለት እዩ፣ ሰዓት 5 ሓሙስ ኩሉ ግዜ ኣለና ኣብ ሰሙን ሓደ ግዜ። ሼር ግበርዎ ንኹሉ። እንሻ ኣላህ ከዓ፣ ኣብ ኤርትራ ዘለዉ ኣሕዋትና ከዓ ንገርዎም ኣብ ሳተላይት ክርእይዎ ማለት እዩ። ነዚ ኣብ ሳተላይት ኣለኩም ቁፅሪ፣ ፍሪኩዌንሲ ኣለዎ፣ ብኡ ጌርኩም ንገርዎም። ኣብ ቴሌቪዥን እውን ቀጥታ ክርእይዎ ይኽእሉ እዮም ማለት እዩ ሕጂ። ስለዚ እንሻ ኣላህ ንዝመፅእ ዘሎ ከዓ ብድሓን ይራኸበና ኩላትና። ካብቲ ዝተፈላለየ ፀገማት መፂኡ ዘሎ ሕማማት ከዓ ረቢ ንኩላትና ይሓልወና። ኣብዚ ዘለናዮ ኣብ ሃገርናን ኣብ ካልእ ኩሉ ሃገር ኣብ ዓለም ማለት እዩ ረቢ ይሓልወና ንኩላትና እንዳበልኩ ናይ ሎማዓንቲ በዚ ይውዳእ ኣለኹ ማለት እዩ። السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين.